Radio Erana Naza Dimtsi Ertrawian Radio Erana Naza Dimtsi Ertrawian كبرات سمعتي راديو رنا خميك أنهم نايلهم معلت مدبي تفعلي وسبات جن نحن تحطوهم زمل سلي غير له وكلت تفعلي وناي بوليتيكا متخوات يوم حجم سايم مسمار تليفون درلو أتونغاش عثمان كاب شودني أتونغاش عثمان مش معدلوتن تحتاتلتن راديو رنا يمسجنكا نحط أرحطينا ترخيمنا دلنا أبومب بايتي خامو اسكت بايتو تات بايتو أكل بايتو خالون سلازبهال ناي بايتو خا نخنديدو كل سناتكم بايتو قرب زعبو مسا حبر كان نابتا حتكم سقرينا بقدامنت جناحي كبرت حبتنا حرقو كذبلي مسقانا خرب دسبلني أنا نجاش عثمان يبحال أبو مبر فتسامي بيتصحفت إرتراوي هاجراوي بايتون ديمقراطيا ولوتي إرتراو هاجراوي ديمقراطيا ولوتي إسرا بوليتيكا وحياتاتن شديشة برجسا محبراتن كمون نيستفعل عليه وختماتاتن هاجراتن وكلتي محبر كومات يترفه سلال بايتو إذا بايتو زي درجة التشحن عصر تحدن أب كتم عواسا بدو إثيوبيا يتمسريتو الجون كلاي جبايو أبز حلقة ميازيا كلتشان عصرت الشحتن كلاي هجراو جبايو أب كتب السكولم شودن السلاسيلو نجي عدل زي ما هبكي بآخر بلا خال كله هزبنا ملا علم دلو في الله واشتهجرنا دلو إرساوقا سلامتين أخبرتين كغرب دشبلن يقني لي كبرتي هبلياتو نقاش عثمان دقيمي مسجنكا عزي سفي حبريتا يدلو وتناتكما قوما إذا كوفيد 19 وإذا كورونا فيروس زينتصون مدب غيرنا نيرنا ما حسبنا نيرنا بسفي حب زعبو خنزارب حسبنا نيرنا ابتناي كورونا سلازد حبنا ناتان لومي معرزو كورونا البو سيحب دلو بز محبرسبنا هنان كبابينان بزعبازي امونغ إرتران إثيوبيا ناقات إموزلو حدش زمدناتات وي حزو زل أنفت بوزحات تخاتاتلتي حد شعلوت ينصبارق اللوموني مجمريا زو هلو كنتات زمدنا إرتران إثيوبيان وي زمدنا بريزيدنت إسياسن قدام مينستر إثيوبيا دكتور أبين كم يخم تنبووسهم كم نبزحات ودبات وكيل متن نتودب وكيل كخريطات بني اوكي كبرتحت حرقو انا بمسرتوتي نحنا كم إرترا غراو بايتو زمدنا منغو حزبنا الاحزاب غربا بتاعقرات بفولي قمته النريو باونتا نمزنو كمعرض زلو مخانو زي متكلاوي امتونانديو جن زي دحرتي سمعنا سلام تباهيلو امونغو منغسي إثيوبيا امونغو سرعات كبلو نيدفرن نيرسا هذا جاندا ويكا هذا ولك ملاخي زمرحو سرعات السخايده سممع ابتي مجمرتا مبزعتو تهزبنا كاي وجي اي سلام نبره كنتات لاب سلام قصو انت خيدوسي كل جزء تتقامي ني سلام كات يا احزاب ناس لزخونه من البات قالي لو تدو يمص زبل قمتات كو انت نبره كما جمرتا تحزنا نحنا قريتا نحنا سغاتاتون اندا غلص لاينا مصينا سبيشالي بفلاي دما منغسي زمرحب إثيوبيا زلو ويكاني هودك سرعات بدكتور أبي أحمد زمرح زخيد نبره مسرح غزو سرعاتي ويجي بجله أبي إسرائيل زلو إساس أفورت زمرحو بذي قوام بذي حجي بعلو سلطان زباحاتي رعات سلازخوني باقتاتنا هيد إسرائيل وكلينيو قل انت رآني بحقي زلاغ سلام كخون كوينو أمونغوتي أحزاب أمونغوتي سرعاتات رح زي كوني نتي نزبنان مس إثيوبياون قال أقاراج عوز نبرا قداي دو كالون حطوناي أبو شتاو قداي نكلتي حقر ستاو كيهلو شتاو قداي نفس وكب حقر زي ملكتو بمخانو إذن داملكتنا تفعل عليه مذكرات في ممراندوم نتصحف نيرنا أب تفعل عليه أقات عميتاتون مقلت إتات نداوت أنا تي حزبنا زري أوزرلو قدايتون
ቃልሖ ጸኒሕና ማለት እዩ ስለዚ ከይዱ ግን ኣብ ክንድቲ ንጥቕሚ ህዝቢ ኤርትራ ወላ ኣህዛብ ናይ ኢትዮጵያ ወይ ኢትዮጵያ ዝኸውን ዳርጋ ዝምድና ኣብ መንጎ ክልተ መራሕቲ ሕሉፍ ሓሊፍዎ ኢሳያስ አፈወርቂ ብኢደወነኑ ዝሓዘ ስልጣን ክዕድሎውን ርኢና ኣብይ ኣሕመድ ስኻኻ ትውክለና ስኻኻ ትመርሓና እንዳበልካ ንህዝቢ ኤርትራ ፍሽኽታ ርእይዎ ዘይፈልጥ ኣብኡ መዓት ፍሽኽታን መዓት ኣብ ልብኻ እንዳወቕዓካ ዘረባታትን ዑደታትን መዓት እንታይ ባህል ማለት መግለፂ እውን ቃላት ትስእነሉ ጉዳያት ክንዕዘብ ጸኒሕና ኢና ማለት ኢና ሕጂ እውን እቲ ዓብይ ነገር ብደረጃ ኢትዮጵያ ምናልባት ኣብቲ ናቶም ፓርላማ ዲዩቲ ባይቶኦም ተዛራሪቦምሉ በቲ ሕጋዊ ኣጋባታት ኣጽዲቖሞ ኾኑ ክብሉ እዮም ስምምዓቶም ዝናሕና ኣይምልከትን ግን ኣብ ኤርትራ ተኾይኑ ሓደ ቀዋማዊ መንግስቲ ስርዓት ዘይብሉ ነጻ ፕሬስ ዘይብሉ ብዙሓት ሰልፋዊ ተሳታፍነት ዘይብሉ ሓደ ውልቀ ሰብ ድላዩ ዝውሮ ሃገር ስለ ዝኾነ ስምምዓቱ እንታይ ኣብ ምንታይ ሰማሚዖውን ይትረፍዶ ንሕናቶም ንዑ ንቃወም ዘለና ኣካላት ይትረፍዶ ህዝብናስ ዋላቶም ምስኡ ዘለዉ ኣብቲ ጃንዳ ምስኡ ኮይኑ ገዛ ኣለና ወይ ነማሓድር ኣለና ዝብሉውን ዝፈልጥዎ ኮይኖም ኣይስማዓንን ስለ ዝኾነ እዚ ስምምዕ እዚ ዝኾነ ዘይሕጋዊ ንህያው ጥቕምታት ናይ ህዝቢ ኤርትራ ንልዑላውነቱ ሓድነት መሬቱ ዝትንክፍ ጉዳያት ኣቐዲምና ከም ንነጽጎ ሓቢርና ኢና ሕጂ እውን እንተኾነ ካይዳዚ ፈጺምና ዘይንቕበሎ ደላይ ህዝቢ ኤርትራ ደላይ ሰላም እዩ ደላይ ፍትሒ እዩ ደላይ ሰናይ ጉርብትና እዩ ግን ከዓ እዚ ስርዓት ናይ ኤርትራ ዝገብሮ ዘሎ ምስኡ ፈጺሙ ዘይሳነ እዩ ኣብ ውሽጥኻ ሰላም ዘይፈጠርካ ምስ ካልኦት ሰላም ክትፈጥር ኢልካ ምሕሳብ حلمي ጥራሕዩ ወይ ከዓ የዋህነት ያኔ ሊያቶ ነጋሽ ዑስማን ሕጂ ዝኹሉ ተሓሊፉ ዝኹሉ ዘይንጽሩ ዝምልናታት ኣብ መንጎ ኤርትራን ኢትዮጵያን ልዕሊ 2 ዓመት ሓሊፉ እንዲዩ ሕጂ ካለ ምዕባለ መጺሎ ሕጂ ኣብቲ ሕጂ ተፈጢሩ ዘሎ ምዕባለ ናትኩም መርገጽ ይኽፈልጥ ደሌ ኣብዚ ሕጂ ተፈጢሩ ዘሎ ምዕባለ ፕሬዝደንት ኢሳያስን ኣብን አንጻርዚ ኣብ ትግራይ ደሎ ወይ ካልኦት ተቃዋምትና ኢትዮጵያ ሓደ ኪዳን መስሮቱ ይመስሉሞ ትግርጭታት ቁሩብ ናብቲ ዝለዓለ ጥርዙ ዝበጽሐ ይመስል ሞና ኤርትራ ረብሓ በይደሎ ነናይ ረብሓኩም ተካላኸሉ ኸስኻትኩም ንሕና እውን እሙቶ ጸኒሕና ኢና ምክንያቱ ከይዱ ከምዛ ዓይነት ዘይብሩ ዝምድናታት ኣብ ከምዛ ዓይነት ጸገማት ይዘእትወካ ሓደ ኩሉ ህዝብና ክርድኦ ዘለዎ ዋላ እውን ኣብቲ ስርዓት ዘለዎ ሁሉ ብፍላይ እቶም ሰፍሐ ኣካላት ከምቲ ንሕና ነቲ ስርዓት ንቃወሞ ሰላም ብልጽግና ዴሞክራሲ ፍትሒ እንደሊ ከምኡ ደላይ ምዃኑ እዚ ጥርጥር የለን ስለዚ ግን እዚ ስርዓት እዚ ጉጅለ እዚ ሓደ ውልቀ ሰብ ዝመርሖ ጉጅለ ስርዓት ወይ ጃንዳ ክንብሎ ከማን ደፍር ኣብ ኢትዮጵያ ኣብ ሱዳን ክሳብ ከይዱ ክሳብ ኡጋንዳ ኣብቲ ኩሉ ከባቢ ሃገራት ዘሎ ጅቡቲ ኣብ የመን ሓውንዳ ኣጎደ እዩ ጸኒዑ ሕጂ ሕሉፍ ሓሊፍዎ ኣብ ውሽጣዊ ጉዳይ ናይ ኢትዮጵያ ኢትካቲኻ ሓዋ ኣውጊትካ ጥራሕ ክስሕን ይኾይኑ ይስምዖሎ ግን እዚ ሓውዚ ኣብ ኢትዮጵያ ጥራሕ ጠጠው ዝብል ኣይመስለንን ኣነ ምክንያቱ ንሓና ከም ህዝቢ ከም ሃገር ብዙሕ ሓደጋታት ከም ጻልና ዝኽእል እዩ ስለዚ እዚ ትማሊ ገለ ቅድሚ ሰሙን ዲዩ ኣብኡ ኸይዱ ነታ ጉዳይ ዳርጋ ኣብ ዝለዓለ ጥርዚ ናይ ግርጭት ኣብፅሕዎ ዘሎ መንጎቲ ኣካላት ናይ ኢትዮጵያ እዚ ንሓና ከም ህዝቢ ኤርትራ ጠቕሚ ጥራሕ ዘይኮነ ዘይብልና ኣዝዩ ጎዳኢዩ ስግናተይ ስጋት ዘሎ ወይ ከዓ ናይ ኤርትራ ሃገራዊ ባይቶ ስጋት ዘሎ ምናልባታት ዘሎ ቅድሜና እቲ ዓውዲ ናይ ግጥሚያ ኣብ መንጎዚ ዝጋራጮ ዘሎ ኣካላት ናይ ኢትዮጵያ መሬት ኤርትራ ከይከውን ስለዚ ኣብ ኤርትራ ብኡ መዓት ትለና ሓበሬታ ብክልቲኡ ዶባት በቲ ናይ ኢትዮጵያ ይኹን ወላ በቲ ናይ ኤርትራ መዓት ሰራዊት ይጽፍጽፍ ኣሎ ዝብል ሓበሬታ እዩ ዘለና እዚ ኸይዱ ከዓ በቲ ልዑላውነትና ሓድነት ናይ መሬትና ኣብ ዘይ ጉዳይና ንዓና ዘይምልከት ጉዳይ ኣብ ሓውዚ ከይቃጽለና እሞ ስለዚ ኣብ ኣዝዩ ናይ ተጠንቀቕ ኩነታት ናእትወሉ መድረኽ እዩ ዘሎ ከምቲ ውሽጥና ኢዶም ከእቱ ዘይነፍቅድ ኢትዮጵያውያን ይኹኑ ሱዳናውያን ዝኾነ ንሕና እውን ኣብ ኢድ ኣብ ጉዳይ ናይ ካልኦት ጣልቃ ኣቲና ንርስኻ ቅዋም ዘይብልካ ብዛዕባ ቅዋም ናይ ካልኦት ሃገራት ዝዛረብ እዚ ሓንቀጽ እዚ ክህሉ ይነበሮን ባህላ ነይሩ ኢሉ ኣፉ መሊኡ ክዛረብ ኢሳያስ ክሓንኽ እዩ ነይርዎ ግን እቲ ዘሕዝን ሎሚ ዶክተር አብይ አሕመድ እውን ኣይፈልጦኒ ኣይብሊኒ ባህርያት ናይ ስርዓት ኢሳያስ ግን ከዓ እንታይ እቲ ዝኣስሮም እንታይ ክሳብ ክንድዚ ኣብ ውሽጡ ጉዳይ ናይ ኢትዮጵያ ኣትዩ
ክሳብ ተፈቂድሉ ዝብል ሕቶ ግን ዓብይ ግድል ይኮይንና ዘሎ ዓብይ ሕቶ እዩ ኣብ ቅድሚ ኩሉ ደላይ ሰላም ማለት ምእንቲ ብዛና ኢሎም ርእስታ ክነፅብባ ኢለ ውትፍ ድብለካ ደለኹ እዚ ሓንቲ ሃገር ናይ ሓንቲ ሃገር ጣልቃይ ተኣቱን እያ ድብል ሓፈሻዊ ፕሪንሲፕል ወይ መትከላት ግብራዊ ኣይመስለንን ወላ ዓለም ሙሉ እውን ማለት ምትሕግጋዝ ኣሎ ምድግጋፍ ኣሎ ወላ ተንዛዓብያ ልዕሊ ሓያላን እውን ኣበይ ከይደን ዋጋ ኣለዋ ንርኢ ኣለና ግብራዊ ድዩ ዝበሃል ዘሎ ኣብዚ ምትእትታውዝስ ረብሓ ኤርትራ ከየለን ድዩ ብቐጥታ ምስ ረብሓ ኤርትራ ኣይተኣሳሰርን ድዩ ናይ ኤርትራን ኢትዮጵያን ኤርትራን ሱዳንን ኤርትራን ጅቡትን ኤርትራን የመንን ጉዳይ ከምዚ ብማዕዶ ጥራይ ኣይግድሰናን ይድበሃል ድዩ ናይ ብሓቂ ዝዛረብ ዘሎ እቲ መሬት ደሎ እቲ ፍልስፍና ገዲፍካ እቲ ፍልስፍና እውን ዳርጋ ሕጂ ብዙሕ ሰማዕ እውን የብሉን ዚ ንሓደ ይምልከተንን ይድበሃል ነገር እውን የለን መስለኒ ብግብሪ ከም ንሪኦ ዘለና ዓለም ሙሉእ ናተተናኸፈ እዩ ዝነብር ዘሎ ስለዚ እስኻ ፕሬዚደንት እንተትኸውን ነርካስ እንታይ ምገበርካ ምስ ኣተኣሳሲርካ እወ እንታይ መሲል ሓረጉ ኣነ ፖለቲካ ሙሉ ዓለም ብጠቕምታትን ብተፈላለየ ምሕዝነታዊ ኣገባባትን መቸም ንሪኦ ኣለና እንዲና እቲ ሓያላን ሃገራት ዝገብርዎ ገለገለ ናይ ዞና መንግስታት ዝገብርዎ ንሪኦ ኣለና ግን ኩሉ ግዜ ጥቕሚ ናይ ሓደ ሃገር ብዙሕሉ ተካይዶ ዝምድናታት ውሁብ እዩ ግን ንሕና ከም ጎረቤት ሃገራት እንተተኻኢሉ ምክሪ ትህብ ምዕዶ ትህብ ማለተይሲ ስኻ ኣብ ኢትዮጵያ ተዳገሪጭ ተረኺቡ ኣብ መንጎቲ ናይ ኢትዮጵያ ኣካላት ከም ጎረቤት ሃገር ከም ሓው ሃገር እስኻ መንጎኛ ኮይንካ ነቲ ጉዳይ ምትህድዳ ብልዝብ ብዘቴ ብመሰረት ናይቲ ሃገር ሕግን ቀዋምን ክፍታሕ ትፍትን ማለት እዩ ካልእ እውን እንተደኣ ኣብቲ ቦታ ሓደ ዴሞክራሲያዊ ስርዓታት ሃልዩ ከዓ ናይ ሓባር ሓይሊ ከተقوم ትኽእል ንፀጥታ ርግኣት ናይ ኤርያ ብሓንሳብ ክሰርሕ ይከኣል እዩ እዚ ውሁብ እዩ ግን እንታይ ዝበሃልሲ ሓደ ሰብ ንርእሱ ህዝቢ ፀቂጡ ህዝቢ ዓፊኑ ዝነብርሲ ብዛዕባ ካልእ ሃገር ብውሕዱ ብመጠኑ ክኸልፈካ ዶኣት ነጋሽ ምእንቲ ቅሬታ ኣይተሓዘለይ ቁሩብ ክኣቱ ፕሬዚደንት ኢሳያስ ኤርትራን ኢትዮጵያን ግን ኣካል ናይቲ ግርጭት እዮም ናይቲ ኢትዮጵያ ዘሎ ግርጭት እዮም ሕወሓትን ፕሬዚደንት ኢሳያስን ብፍላይ ዝስርዓት ዘሎ ኤርትራ ከዓ ቀጥታ ናይቲ ግርጭት ተሳተፍቲ እዮም ቀንዲ መንጎ ኤርትራን ኢትዮጵያን ዘሎ ግርጭት ተቐንዱ መንጎ ህግደፍን ወያናን ዘሎ ግርጭት እዩ ሕጂ እዚ ትብሎ ዘለኻ ሓፈሻዊ ፕሪንሲፕል ምስቲ ዓለማዊ ተቐባልነት ዘይምህላው ምክንያቱ ዓለም ሙሉእ ሕጂ ብየመን ዓለም ሙሉእ ኣትመፅኑ ዋጋኣ ነይረን ካብ ሱዳን ጀሚርካ ማለት እዩ ኣብ ቱርኪ ንሪኦ ኣለና ብየመን ንሪኦ ኣለና እንታይ ይኸውን ኣሎ ኩሉ ዚ ዓለም ካባይ ንላዕሊ ሓበሬታ ኣለካ ከምኡ ኮይኑ ዘይ ብርሑቕ ዝፀልዎን ከማን ኢደን እናእተዋስ ብቐረባ ግዳይ ኣካል ናይቲ ግርጭት ዝኾነ ፕሬዚደንት ኢሳያስ ምእታውስ ዘገርም ኣይኮነን ሕጂ እንታይ ኣኽለካ ደልየ መሲልካ ከምቲ እቲ ሓፈሻዊ ፕሪንሲፕልሲ ኣብዛ ናይ ኤርትራን ኢትዮጵያን ሲ ኣይትሰርሕን ኮይና ትረኣየንላ እሞ እታ ግብራዊ ትፍታሕ ንህዝቢ ኤርትራስ እንታይ እያ ንሕናስ ኣካል ትግርጭት ናይ ኢትዮጵያ እውን ኣይኮንና እንዲና لا نحن زي سرعة زي سياسي أكل قريتنا السودان غيرنا أب معرب السودان إدوتيو أب مصر السودان إدوتيو أب يمن قد إدوتيو أب نيجيبوتو قد إدوتيو أب الصومال كلها كنت تذكروا كل سماع تذكروا بوز تبجسيو ني إجدا أب لعلي إجدا تفتسي مزنبر السرعة زي كل جديد حاوي مسوار حاوي مقاد سجمات مفتاري كم علامة يحجون ورا إذا خاء لا إشاعة استراحة كلهم تملكان سرحتات كابتي تمشتاو قدام نخيف فتحو مهدمي زكملو جابات يوم حجي قدام إثيوبيا برقص تعبت صلوا أبو الشرالو نحنا جن كم حزبي موسان نايتي بوليساتنا أنا موسان نايتي قدامنا جنا زي بقعنا حجر ناهو الناسي أب حدا عاب حجر قربتنا زلوا إثيوبيا إذا تينا ممدي سنا نتي زنبرت الإنكر حنتن نمعمع الخيز زلوا سلتيناي إساسا فوركي حدا ني حاليوت ناي تقميز بإرشاد الله يكونن كلاي كابز عامتين قالن كلتا عامت زرعانا يو أب قداي العلاونتهم بزح تقداسنتهم تقدمي مجمّر تالاتسنت زبالو بركي ترقم زي بلو بركي دو قداسنت يبلون إلو زاربو نبري حج بقبري تقبروري إناينا عبد حلفي كساب سلطان زي ملكوتا سلطان زي بحق زي وصد سلطان كعدل رئيناينا سلازو خوني أنا
بحلمي بقله كابت كوننت رحيقه خونكون زارب زلوخ برقص امونغو هوحات امونغو اساسن قريشتات الله نيرو قداي دوب زي تفتح قداي مهلاو نفلتينا كل جدي نحنا كم يرترا هاغراوايتو كن ولاتي كل حزبنا حتى زي دوب كحنصص الله زبل قداي نحنا ابوشاو قداي ميلا اتوينا سمون وياني وحات يقولوا ولاتي فيدرال بنكسنا ايثيوبيا اب قدايناو كاتو ايندلينينا سلازو خونه نحنا سلام كيغبري كالي سلام تاي مالتي سلام احنا قداينا نيرترا قداي بعلنا هنا ودناتاتو بعلنا نفتحو زبليوتي نحنا برينسيبل نعوينا نقال زلنا مالتي اساس ግን مسو زلوتي صبيب جاندا خا ايقد سومونيتي طرح سلطان منوح انت زي كوينو انتي تقملنا نحنا اب سودان حقرقر كون انتي تقملنا نحنا اب يمن حقرقر كون حساب مستمحوتي تطويبل حساب مستي حدا عليانس زلوي لفنتينا سعوديان اماراتن زلو مرقص طويبل اساس كل جزء سلازي سي كابت قرب حاجه يركب كابت قرب سايغبر كوم اندابلتي علمنيت سلطان من واحد زي كوينو سي حزب ارسا تقمي يبلون انا حجي تدافكيت كلي ني سراويتنا ارسا لتهم كمانا قدايني سرعات كوينم زلو زخون براتهم انصابت سرعات يوم كونو هو زلوهم حجي ابون حزبهم كوينم نلوطا بارسا كسر زلو منبري قدايني ايثيوبيا نحنا قداي كونن حجي انت خيلنا بسلام كفتحو نمخرم نمعدم كابو حاليفو تريفو جن اكالو خوينكا سي كند تواسا خوينكا كيدو انت ناتي سقاد بالكوخي عودي قطميا امونغوتي فيدرال منقسن امونغوتي ني هو حاتن ارترا خيكون العلاونتنا خيدفر مريتنا خيدفر حزبنا ونقداي كيكون افتي دوبا زلو حزبي فبدن كاليات حسكا حساب غاش زلو زخلو زي دارغاش حنغ زخون كيلومتر سي ماني واقو خفدان السرعات زي ما حسا قدسو خينو حجه حتيتو دي دوبي تحصص يلو حتيتي السرعات بدوب انت زي تحتيتو وخفلنا ان ذاتين نايبل نيرو لومي كم درجة كم حالة سرعات كم حالة هاجر كوينم دين كلتيهم السرحة زلومس دكتور أبي أحمد مالتي سرعات زي بقى أنا صارعتين تي سراوتني إرسايخون صارعتين تهم كلهم دليتي فتحي دليتي ديمقراطية عبيتة بياها إذا سرعات زي وكالة زي إرساس زي كونه نحهم قريتشتا تأتيو بو يروس سنفاس رخيبو سلطانو خناوع سرح زلو سرعات سلازخونه انببلو قداتكم بسلام كسفتحو ناتنا مخريو نهنا بحقي نهنا دليت يعني تقداينا إرساخا بعناكم فتحو نقال سالنا حزبناها مجرشا حوت مخالفة رقص عينيا سلازي سي بحقتاتنا حزب إرساز صبارق زمدناتات أيكونن زقبر زلو سرعات إذا قجل هكدف ويقجلنا إساس بالدل الرأي يعني اللي أتو نقاش عثمان أبو مبربايتو تا بريزيدنت تخون السخان تايم قبر كاتبل إذا حجي مودعتا زغلص كالي با أمليس كياللخا قداينا إرترا إذا قدس أوشتا قداي إثيوبيا بتقريجتات مؤتواب زوانزي أيو وازعناني قداينا نقبر بحلا يخموني يغني لكم السمون قداينا خاتو يبلو من بحلا السمون قداينا يعطوني نحنا قداينا إرترا بعدنا فتحتينا خا هو حراي بايس فيرسا يخومو بحتي ايوه يغني لي نلومي بزحن تحطو طراي ترحمنا لنا نخلوتون حيتسلو زلخو حصر كبلو فتينه بسفح زبلغن كنرخبينا برقص كنرخبينا نلومي ابزي اهلنا يغني لي كبرتي هبلياتو نغاش عثمان ابو مبر بايتو إرتراوي هاجراوي بايتو ديمقراطياو لوطي كابش ودن ثانك يو يغني لي حرقو غلطا وسبون صمت قبلو زلخو حبي تعالين حبي سراحين يمو نقول حزبنا باخي قبيله خا زخونتات دي بستيمنا سميرنا الحد اندا تخابرنا بحساب كنسغرو صاوعيتي يقرب بحس رمضان كان نقول سماعكم كغبرو تسفا قبر يغني لي رحس رمضان سوري أنا يخبل تقبعني رحس رمضان لا بقول أنا عادي أبتي حجرنا بحسب محلاتنا دي رمضان دي هو ده أمثله كله بحسب كنا نخبره تسفان قبر ساعتنا إيرنا خا كنا محبل خيد تسفان قبر يغني لي أتناقش thank you كبرتي هبلي زي دمت راديو إيرنا كبرات سمعتنا حجي خاب حبرات منقستات أمريكا كاليفورنيا مسمر تليفون درلو حلافو بوليتيكا وقرداتن حزبا وركباتن وانيشن وي حنت هاجر زفلوت بوليتيكا منقستات زخوني أتو سلومون قبر يسوس أصفاوي ويغني لي أتو سلومون حند بدوي لي
حتى يقربلك ملس فعلنيا ስለዝኾንካ ኣጸቢቑ ከመስግነካ ደልሞ ተሕቶ ሓንቲያ ንኻልኦቱን ሓቲተያ ጸኒሐ እዚኣ መንጎ ኤርትራን ኢትዮጵያን ዝምዕብል ዘሎ ዝምድናታት ብኸመይ ክንቶም ብቦ ረብሓ ኤርትራ ካበይ ደሎ ብደረጃ ውድብ ኤርኢ ተኽሰምዕ ደለሁ ሕራይሺ ንሕና ከም ምንቅስቓስ ዋን ኔሽን ኣብ ኤርትራ ቅዋማዊ ስርዓት ክትከሊና ንኣምን እዚ ሕጂ ዝኸይድ ዘሎ ስሉስ ኩርናዕ ተፋጠጥ ፖለቲካዊ መናውራ ድራማ ማለት ኣብ መንጎ ኢሳያስ ኣብይን ከምኡውን መራሕቲ ህወሓትን ንህዝቢ ኤርትራ ንጹር ኣይኮነን ህዝቢ ኤርትራ ነዚ ሚስጥር እዚ ወላ ሓንቲ ኣይፈልጦን እዩ ስለዚ ዝኾነ ይኹን ነገር ነዚ ንኽፈልጥ ንኽፅዕር ኣለዎ እምበር ህዝብን ሰራዊትን ኤርትራ ኣብ ከምዚ ዓይነት መፃወድያ ንኸይወደቕ ከምቲ ናይ ቅድሚ ሕጂ ጥንቃቐ ክገብር ይግባእ ማለት እዩ ምክንያቱ እዚ ሕጂ ኢሳያስ ዝገብሮ ዘሎ ምስ ኣብይ ርክብ ምስቲ ቀደም ምስ መለስ ዜናዊ ዝነበሮ ርክብ ማዕረብ ብሓንቲ ነፋሪት ክልቲኦም ይገሽ ነይሮም ናይ ዓርከይን መሓዛይን ዝዓይነቱ እምበር ትካላዊ ወይ ከዓ ኢንስቲቱሽናል ዝኾነ ኣሰራርሓ ስለዘየለ ብጣዕሚ ሓደገኛን ተኣፋፍኒ ማለት እዩ ኩልና ከም እንፈልጦ ኣብ ዝሓለፈ ናይ ኤርትራ ናይ ኢትዮጵያን ዝነበረ ኩናት ካብ 30,000 ዘይውሕዱ ኤርትራውያን መንእሰያት ኣብቲ ኩናት መጋርያ ኮይኖም ክጠፍኡ ከለዉ ካብ 100,000 ዘይውሕዱ ኤርትራውያን መንእሰያት ድማ ኣካላውን ስነ-ኣእምሮአውን ስንክልና ወሪድዎም እዩ 150 ስጋዕ 200,000 ዝኾኑ ኤርትራዊ ስድራ ቤታት ተማዛቢሉ እዩ ብሰንኪ ኩናትን ወረ ኩናትን ከዓ ልዕሊ ፍርቂ ሚሊዮን ኤርትራዊ መንእሰይ ሃገር ገዲፉ ንስደት ወፂኡ ስለዚ ንሕና ኤርትራውያን ጠለብና ኣብ ዓድና ውልቂ መልኪ ከመይ ጌርና ንሃሊ ድሒሩ ሰላማዊ ናይ ስልጣን መሰጋገሪ ምግባር ቅዋማዊ ስርዓት ምትካል መሰል ነፍስ ወከፍ ዜጋታት ንምኽባር እምበር እዚ ሕጂ ኢሳያስ ዝገብሮ ዘሎ ርክብ ምስ ኢትዮጵያ ንዓና ዘርባሓና ኣይኮነን ዋላ እውን እቶም ኣብ ውሽጢ ዓዲ ዘለዉ ላዕለዎት ኣዘዝቲ ናይቲ ግንባር ድዮም ኩልና ሃገራውነት ስምዓና እዩ ሓላፍነት ኣለና ዝብሉ ኩሎም ዜጋታት ነዚ ሕቶ እዚ ከቕርቡሉን እዚ ዝግበር ዘሎ ምስ ኢትዮጵያ ርክባት ከዓ ብሕጋዊ መንገዲ ህዝቢ ብዝፈልጦ መንገዲ ክኸውን ኣለዎ ኢትዮጵያ ንባዕላ ኣብዚ ሰዓት እዚ ብፖለቲካዊ ውሽጣዊ ፖለቲካ ትናወጥ ዘላ ሃገር ኣብኡ ኬድካ ኢልካ ምሕዋስ ንዓና ንኤርትራውያን ዘይዋፃእና ስለዝኾነ ዘቤታዊ ጉዳይ ፖለቲካና ክንገብር ይትናትና ናይ ዋን ኔሽን መርገጽ ናይ ኤርትራን ናይ ኢትዮጵያን ጉዳይ ናይ ጉርብትና ጥራይ ጉዳይ ጥራይ ድዩ ኤርትራን ኢትዮጵያን ኣብ ቀጥታዊ ናይ ግጭት ኩነታት ደይኮና እንደለዋ ጉዳይ ኢትዮጵያ ሳይምልከተና ኒው በደገ ኮይና ጥራይና ክንዕዘቦ ዘለና ድበሃል እዩ ኣካል ናይ ግጭት ደይኮነን ብፍላይ ዞም ዘሎ ስርዓታት ናይ ወያነን ናይ ህግደፍን ኣካል ናይ ግጭት ደይኮነን እዋ ነቲ ግጭት ንምፍታሕ እውን እንትሕር ኮይኑ ብንጹር ነቲ ህዝቢ ክሕበሮ ክእል ኣለዎ እንታይ ኮይኑ እቲ ግጭት ክፍታሕ ዘይከኣለ ምክንያቱ ንሕና ንሰምዖ ዘለና ካብ ኢትዮጵያ ዝኾነ ይኹን ተፈላለየ ሓሳባት እዩ ዝመጽእ ምክንያቱ እቶም ኣብቲ ዶብ ብቐጥታ ምስ ኤርትራ ቅድሚ ሕጂ መራሕቲ መንግስቲ ኮይኖም ዝዋግኡ ነበሩ ናይ ኢትዮጵያ ከምኡውን ኣብቲ ዶባት ዘሎ ክልል ናይ ኢትዮጵያ ትግራይ ብዛዕባ እዚ ጉዳይ ንፈልጦ የብልናን ካበለ እቲ ፀገም እንታይ ከም ምዃኑን ህዝቢ ኤርትራ ብንጹር ክንገሮ ክእል ኣለዎ ማለት እዩ እቲ ፀገም ፈሊጡ ብኡ መንፅር ከዓ መንግስትታት ፍታሕ ይገብሩ ይኽእሉ እምበር ሕጂ ዝግበር ዘሎ ወላ ሓንቲ ንፈልጦ ነገር የብልናን ኢሳያስ ምስ ኣብይ ፅቡቕ ዝምድና ኣለዎ ምስቶም ነቲ ጉዳይ ከም ጅሆ ሒዞሞ ዘለዉ ነቲ ሰላም ከይመፅውን ነዊሕ ዓመታት ኣካል ናይቲ ፅልኢ ነበሩ ምስ ኢሳያስ መራሕቲ ህወሓት ካብዚ ጉዳይ እዚ ኣይንፈልጦ ኢና ይብሉ ኣለዉ ስለዚ ሰላም ክመፅእ እንድሕር ኮይኑ እውን እኮ ኢትዮጵያውያን ንባዕላቶም ሓደ ማእከላዊ ዝኾነ ሓሳባት ሒዞም ተራዳዲኦም ምሳና እውን ክራዳድኡ ከለዉ ናብ ዕርቅን ናብ ሰላምን ክትከይድ ትኽእል ኢኻ ማለት እዩ እንተዘየለ ንባዕሎም ከይተራዳድኡ ከለዉ ንትግራይ ሰጊርካ ምስ ኢትዮጵያ ዝግበር ዘሎ ርክባት ሰላም ከምፅእ ኢሉ ዝሓስብ ሰብ ተሎ ኮይኑ ናይ ብሓቂ ገርሂ ማለት እዩ ስለዚ ንሕና ሰላም ኢና ንደሊ ሰላም ንደሊ እንድሕር ኮይና ከዓ እቶም ኢትዮጵያውያን እውን ሓደን ንሙሉእ ህዝቢ ኢትዮጵያ ዝሓቁፍን እማሞ ወይ ፕሮፖዛል ሒዞም ክመፁን ብኡ መሰረት ከዓ ግብረ መልሲ ክወሃብን ናብ ሰላም ከነምርሕን ማለት እዩ በልክዕ ተረድየ እንተሊ ኣቶ ሰሎሞን ትብለን እንደለኻ ኢትዮጵያውያን ሽግሮም ፈቲሖም ናይ ውሽጦም ድሕሪኡ ናባና ይምፅሞም ሳና ዘለዎም ሽግርካ ብደረጃ መንግስትን ክንፈትሕ ከማዲ ሓቂ ብርግፅ ንሲ ምክንያቱ ኣብ ኢትዮጵያስ መኒ መራሒ ዘለዎ መኒ መንግስቲ ዘሎ ማለት ኣብ ዘይፍለጠሉ ሰዓት እዩ ዘሎ ስለዚ እንድሕር ኣብይ ነቲ ሽግር ቅድሚ ሕጂ ነቲ ሰላም ክገብር ኢሉ ተቐቢልዎ ነይሩ ሰላም ክትግበር ዘይከኣለሉ ምክንያት እንድሕር ኣሎ ኮይኑ ምክንያቱ እቶም መራሕቲ ናይ ህወሓት እውን ኣብዚ ናይ ሰላም ስለ ዘይተሓወሱ ክኾኑ ይኽእል ስለዚ እንድሕር ብሓቂ ሰላም ተደልዩ ኮይኑ ሰራዊት ኢትዮጵያ ካብትና ኣከራኻሪ መሬት ናይ ኤርትራ ክወፅእ ኣለዎ ነዚ ክግበር ኮይኑ እውን ኢትዮጵያውያን ነንሕዶም ተሰሚዖም ካብቲ ኣከራኻሪ ቦታ ወፂኦም ዲማርኬሽን ክግበር እቲ ቅድሚ ሕጂ ነበረ ከዓ ፋይናል ኤንድ ኢምባይንዲ ወይ ከዓ ተወሳኒ ዝኾነ ውዕላት ናይ ኣልጀርስ ተቐቢሎም ካብቲ ነቲ መግዛእታዊ ዶብ ናይ ቀደም ኣኽቢሮም እዞም ክልተ ሃገራት እንድሕር ከይዶም ንትሕኡ ኣብቲ ቴክኒካሊቲ ኣብቲ ክግበር ዝኽእል ሓደ ናይ ኤርትራ
መሬታት ኣብ ኢትዮጵያ ከይደን ዘለዋ ንዓን ንምምላስውን ዝርርብ ተገይሩ ምክንያቱ እቲ ቦታ ንጹር ስለ ዝኾነ ትዶ ክፍታሕ ይኽእል እዩ እቲ ሕጂ ዓንቃፊ ኮይኑ ዘሎ ግን ኣብ ኢትዮጵያ ሓደ መንግስቲ ወይ ከዓ ሓደ ወሳነ ዘይምህላው ስለ ዝኾነ እዚ እውን ህዝቢ ኤርትራ ንሕርኮሙ ኮይኑ እቲ ጉዳይ መንግስቲ ኤርትራ ከፍሉጦ እዩ ዘለዎ እምበር ነዚ ኩሉ ነገር ኣብ ውልቀ ሰባት ተታሒዙ ይፈልጥ ዝብል ወላ ሓደ ኣካል የለን ጥራይ አኩዚሽን ወይ ከዓ ንሰባት ክኸሱ ኢና ንሰምዕ ዘለና ስለዚ ናይ ብሓቂ ሰላም ክመጽእ እንድሕር ኮይኑ ንህዝቡ እውን ክሕበር ክኽእል ኣለዎ ብኡ መጠን ከዓ ዓለማውን ዞባውን ጸጥታት ተገይሩ ነቲ ሰላም ዝዕንቅፅ ዘሎ ኣካል ድፊኢታት ክግበረሉ ናብቲ ናይ ሰላም ጣውላ እውን ክመጽእ ይኽእል ማለት እዩ ኣነ ፖለቲከኛ ስለዘይኮንኩ ተኻቢለ ክሓተካ ንፖለቲካዊ ቁንዕነት ዲኻ ኸም ኢልካ ትዛረበኒ ዘለኻ ሓንቲ ሃገርሲ ምሳኻ ግርጭት ሃልይዋ بعبي مريت كحيزة هلكا خلاص سلام غيركم مصونا هلكا خفيلكا تصبديها كم أبكم عينة عالم دينا نبرد لنا سكي بتي ووشت أنا دلنا نزاربرو ndherna nati guday bisalam fatxon ka xomi qaat gabdo in ka aqamant laka qoynu kha nati amerika qofil zolo tsalay bahil nay musa aqamtat laka tqulutat laka gobro tliha malati ግን እዝን ነው ይዋን ዘቀደ ኣብቲ መሬትናስ ኦሬዲ ቆፊሎም ኮሎውን ትራይ ሰላም መስርሕ ተጀሚርዩ ከምቲ አገባብ ቆን ዝነበሮ መጀመርታ ወላ ቀዳማይ ሚኒስተር አቢ ሰላም ክገብር እንክብል ኮሎ ናበስመራ ምዕዳም ናብ አዲስ አበባ ዝغزغ መባል ዘይኮነስ እንታይ ክግበር ነይሮ በቃ ሰላም ትደልጦንካ ሰራዊት ኢትዮጵያ ካብዝ ዶብ አውጻዮም ይخبሃል ነይሮ ካብዘ ተገበረ እንታይና ክገብር ትዘሎ አጋጣሚታት ተጠቂምካ ሰላም ምምጻዱ ሓይሽ ወላስ ዳግማይ ኩናት ወልዒካ ብዙሓት አሽሓት ህይወት نكمت زحلفه قداي مقبار سلازي اتي زبلت امارات حزب ኤርትራ اب سلام ስለዝረብሕ بستخاله متن حاده ጥይት ከይተተኮሰ اب طاوله خوفيلካ ዝፈትحሉ ኣብነታት ተረኺቡ ክትቀመሉ ክትቀላለካ ማለት እዩ ኩሉ ግዜ ኩናት ዝመጽን ሕራብ طاوله ፈትሖ ዘይካልካ ሽግራት ካና ኩናት ከይደካ ማለት ግን ቅድሚኡ ክግበር ዘሎ ኮፍ ምባል ተኮይኑ ኣብቲ መሬትና ነዊሕ እዋን ስለዝነበሩ ንሕና ከም ዋን ኔሽን ኩሉ ግዜና ንጽውዕ ስርዓት ኢትዮጵያ ካብቲ ጎቢጦም ሒዘሞ ዘሎ ሉዓላዊ መሬት ኤርትራ ክወጽለዎም ኢና ንብል እቲ ዝገርሙን ኣብ ኤርትራ ዘሎ ስርዓት እንደ ዓመታት ካብ መሬትና ከይወጹ ዝኾነ ይኹን ዝርርብ ኣይንገብርና ክብል ድሕሪ ምጽናሕ ቀዳማይ ሚኒስተር አብይ ምስመጸን ኣብ ኣስመራ ምቕባል ከምኡውን ኣብ አዲስ አበባ ምጋሽ ተጀሚሩ ማለት እዩ አንጻር መትከላቱን አንጻር ረብሓ ህዝቢ ኤርትራ ማለት እዩ ንሕና ግን ከምንቀሳቀስና ኣምለሎ ተሎ ኮይኑ ሕጂውን ንዕኡ ክጽዋዓሎ መንግስቲ ኤርትራ ድሕሪ ዝከኣል ኮይኑ ካብ መሬት ኤርትራ ካብ ሉዓላዊ መሬት ኤርትራ ክወጹን ዳሕራይ ከዓ እቲ ዝርርብ ተኻይዱ ንኽልቲኡ ሃገራት ንዘን ተእለት ከነበር ዝኽእል ሰላም ንኽሰፍን እዩ ናትና ድሌትን መርገጽን ኣይቀኒለይ ኣቶ ሰሎሞን ናብነት ኣብ ኤርትራ ሓደ ፍትሓዊ መንግስቲ ማለት ፍትሓዊ ድባል መንግስቲ እኮ የለን ግን ብውሕዱ ሓደ ሕጋዊ መንግስቲ ብህዝቢ ዝተመርጸ መንግስቲ ድምፂ ህዝቢ ዝሰምዕ መንግስቲ ነይሩ እንተዝኸውን እዛ ሕቶ ንሓታ ዘለና ካልእ መልሲ መሃለወታ ዶ ኦል ዘ ሴም هو ኣብ ኤርትራ ናይ ብሓቂ ሓደ ብህዝቢ ዝተመረጸ ወኪላት ህዝቢ ዘለዎ ስርዓት ወይ ከዓ ፓርላመንት ሃገራዊ ባይቶ እንተዝህልወና እዚ ጉዳይ እዚ ህዝቢ ብወከልቱ ሓበሬታ መበጽሖ ነይሩ ማለት እዩ ጠንቂ ናይ ሰላም ዕንቅፋት ኮይኑ ዘሎ ነገርውን ኣብ ውሕዳት ሰባት ዘይኮነ እቲ ህዝቡውን ሩጡብ ሓበሬታ መሃለዎ ማለት እዩ ስለዚ ሩጡብ ሓበሬታ ክህልወካ ከለካ ምስኡ ዝማዛዘን ናይ ፖለቲካ ሕንጻጻትን ናይ ሰላም ውዕላትን ክትፈራረም ትኽእል ማለት እዩ እንድሕር ኣብ ውልቀ ሰባት ኣሎ ኮይኑ ግን እንድሕር ወልሓንቲ ነገር ዘይፍለጥ ኣሎ እንታይ ይግበርውን ህዝቢ ኤርትራ ይፈልጥን እዩ ስለዚ እቲ ዓብ ቀንዲ ዓንቃጽ ኮይኑ ዘሎ ብሰዓት እዚ እንታይ ይግበርውን ብምስሊነት ተዘይ ኮይኑ ቶም ስርዓት እውን ደድሕሪኡ ዝኸዱ ወይ ከዓ ናይ ስርዓት ናይ ዲፕሎማሲ ሰራሕተኛታት እውን ዝኾኑ ኣይፈልጥዎን እዮም ስለዚ እዚ ተቐንዲ ጸገም ኮይኑ ዘሎ ኣብ ኤርትራ ግን ሓደ ሕጋዊ ስርዓት እንተዝህልወና ነይሩ ህዝቢ እኹል ሓበሬታ ምስ ሃለዎ በቲ ሓበሬታ መሰረት ከዓ ዞባውን ዓለማውን ኩሉ ዓይነት ዲፕሎማሲያውን ጸጥታት ጌርካ ነቲ ሰላም ንምምጽኡ ዝቐለለ ምኾነ ይብል ሰላም መተካእታ ዘይብሉ ሕርያ ናይ ኩሉ ዝተወጽዐ ህዝቢ ብጀካ ነቶም ካብ ኩናት ረብሓ ዘለዎም وحدات كورابت زخون مرحتنا أفريقيا عدلنا خوين خاص كم عينتي قد إمنا مو زبازي خافوكتن عقرقرن يعرفون حجون قنايك أصلا مو بحفش أخطب له تدلن تليو أب حزبي وأب سراويت إيرترا بحفش أخطب له تدلن تايو 3 عامات ملو أب سلام زي مبرنا مراحي حجون سلام كم سألنا زلو تقولوتات عزيز سبيبي قدا هاجرنا بعلنا إيرتراويان كنما قوتولون لو علاوتنا أبو واقع دقاق إتنان نكارخرولون تخينا جن تقدماي كنغبرو زلنا تقدماي تبتنا نتسرعات عليها اتي لو علاونا هاجر متباق كل جزء اكترفني جن اتي كل نغرات كبر زخل تعنكي روح يزو زلو سرعات إسياس كاب سلطان عليها كاب حزبنا حزب زخونه منغستي مزقوم زخلو شجرات علمونا يدلو خوينو ايسمعنا معناتو بهاجر ابا ملش كام ساخت ابراهيم ودات هايلنا نيرنامو
نابنا تبز خبابي تريو اللخو كله نجار سودان يمن إيرترا إثيوبيا كله ينقطقط يدلو زخبابي نابي قص يدخي حقون يدلو مو أبزوان زي حدا رجوع منقص بإيرترا كله أقداس يزبلو سبات اللو أبزوان زي ناي مسجاجر وانا يكونن سلطان تغيروا له وانا يكونن إسياس كسن حزلي سبات اللو نعم كنت تعمل سخا دحر إسياسي بزن رياض زلنات زنبورو ناي سلطان عامتات إرتراو من إسي تافرايز بحال زيجا تركاب بحال زيجا كم تعنتويز قالت كون لعل فرق ميلان إرتراو من إسي إن داخل دخلوا ناي سياس مسمح دحر زمننا يسبع له قينو من هالبات إرتراز بحال كم إمني كم مريت كتسن حلوز دلنبر أب لعل حزب إرترا تقداسنا زي بلو بحزب إرترا زي حزن إذا قلت صدق المنياتو إسياس كابتي بعدك مثلا صقمات لعلي إسياس وشت هاجر عبد صقم كوينو له مالتي سلازي سي عبد ليبيا صقم سلازلو وين سوري عبد اليمن صقم سلازلو اب سودان صقم سلازلو نحنا سي مسغاغر منغستي وين حزبو منغستي عدليناني مبال انا ترغم زلو كوني ايسمعنا زغاطم هغاطمي نحنا ግን ابت عدنا زلو سرعات علينا خمي جيرنا نا ديمقراسياون سلاماون سرعات تخيلنا مسغور بابتناون بلزبن بسناي قربتنا فطيرنا እንነብረሉ ህንጻታት ከንህንጽ ጽንበር قال إرتراويان نزح جزء الله قافا بإرترا خنمل دخل بقعات يبلنان سنيت يبلنان وهدت يبلنان من قصة نقومي يعني خلينا أترفها بكم زي رجوع كناتات أو رجوع كناتات ونقنا متكات حيلي تترين ولله حق دي حسد زي رئيتهم كخبروا لهم مثل أنا قلنا إرترا يكون هذا خم حدروا دخلوا إرتراويان علو أتدول كها أي تودبون أي تقربون يا تا كل جزء اختدقاقم بسمعه بتم دقفتي وي عسكيتهم دلو سبات حريتهم دغهو مالتي مخا قللت زي كون سبات ومو ابزا رئيتهم كخبرلهم كجددي جن انا جن بزحات نا بوليتيكا منقسقاسات اللوا افتعاد نحر عدل تفاتيرو شجراتن داصبانا بحدا يمصالوا بزحات منقسقاسات كم زعجن احنا بزحات كاروت منقسقاسات كوينا حزباو العلاونت حزب ارترا زبل طرنافتات جرنالنا كم عينت كواليشنات يفترالو سلازي سناي دياسبورا كو رايقدن نتي اب ارترا خمت زغلوتي مولو بمولو كو صرو وين قامو زورنا بوليتيكا خزو مالت ايكونن تنكمو زبلو زلو سباسنا وشتا هاجرن زلو سبات اب جمز تقوم ايتون كيكونو مناتو لو تخمت تقول احنا امن او وشتا عد زلو ديمقراسي زحسب بهاجرون بحزبون سمعوا زيغا نتلوتو خمصو نحنا خم درعي مريحنت درعي حاجز كوينا خانت هاجر اب سلام نمصان امرغان كانت ناترا خنصاوت مالت نبر بعديو نتلو تخمص زخل سب ابوش تعدد قالوا لنا نعمل بدغ زلو دياسبورا كله نتحساسبا فليات كله لخوني افتربحان تقمن هاجرن حزب ارترا جن درغا بزح اب حبار كسفحنا زخل نغرات سلازلو حساب زعمات سرعات نحط عليو تعددات نحط خفيتو እዚ ዘሎ ናይ ሓደ ሰባት ስጋታት ክምለስ ይኽእል ይዝብል ሓፈሻው ርእይቶ እዩ ዘለና ምንቅስቃስ ያነለይ አቶ ሰሎሞን ገብረ ኢየሱስ ካብ ኔሽን ትብሎት መወዳእታ ካልእ ተድያሊ ክንዲና በዛ አጋጣሚ ክብሎ ዝደሊ ንህዝቢ ኤርትራ መበል 19 ዓመት በዓል ናጽነት ክኽብር ኣብ ምድላዋት ይርከብ እሞ ዮሃና ከምቲ ተቃሊስና ትማሊ ናጻ ዝኾና ሕጂውን تقاليسنا حراق نوصينا إدني تتحيزنا بزا نريدي إرنا خمون حرقو نزع الدل ذهب كنخا كابل بيه مسكن أنا وين بشم سمعتن تخاطاتلتن ريدي إرنا خبرتي هاب اللي يغني اللي أبقى لأسفح زبالة على ما ديك نرخب تصفى قبر أما دقيمي مسكنك تسلمون يغني اللي حرقو زي دمت راديو إرنا كبرى سمعت راديو رنا حجي خامساي مسمار تليفون دلو سالساي سب دكتور غرز غير دبرزيان كاب حبرات منغستات امريكايو دكتور غرز غير يعني اللي كرتي هبلي نبز حندبت دوي لك حتى كافادنيا سلازخونكا او حنتر استي ازيوسن نغرينا خنزارب اسكا دكتور غرز غير دبرزيان منيخاز قدم حجي سلازي ترخبنا قرب الله لينا مجمريا راي حرقو حفتي يونيلي زادل ونسلا صاحبكني امزوالكي شيماي دكتور دورك زابير دورتيني زبال اب كتما ناشفيل ناي تنسي يني زخمت ابزي ناي حورات منغستات امريكا بايتو ياكل دما ابتناي استراتيجيو تنن عند حقن كفلي
ኣዋህዶ ኮይኑ እየ ዝነጥፍ ዘለኹ መላለይ እሱ ያኽለኒ ኾነ ንሎሚ እሱ ከኣኽለና እዩ በቲ ሞያኻ ስፍሕ ኣቢልና ክንዛረብ ተስፋ ገብር ንሎም መዓልቲ ግን ነዞም ሕብራት መንግስታት ኣሜሪካ ናይ ይኣክል መንቅስቓስ ንባይቶ ይኣክል ሕብራት መንግስታት ኣሜሪካ ወኪልካ ኢኻ ርእይቶ ክትበኒ ኣብዚ ምሳይ ዘለኻ እሞ እታ ሕቶ ሓንቲያ ንኻልኦት ከማኻ እውን ሓቲተዮም ነይረ ሕጂ ኣብ መንጎ ኤርትራን ኢትዮጵያን ተበፂሑ ዘሎ ዝምድናታት ወይ ማዕቢሉ ዘሎ ኩነታት ከመይ ኢኹም ተንብብዎ ዘለኹም መጀመርያ I think ብጣዕሚ ፅብቕቲ ሕቶ እያ ምናልባት ትፈልጥዮ ኢኺ ኢለ ዝሓስብ እቲ ይኣክል ዝብል ምንቅስቓስ ወይ ምልዓዓል ዳርጋ እቲ ኣበጋግሱ እውን ምዝ ጉዳይ ብዝተኣሳሰር እዩ ተላዒሉ ነይሩ ማለት እዩ ድሕሪ እቲ ዶክተር አብይ ናብ ስልጣን መምፅኡ ኣብ ኢትዮጵያ ውሽጢ ናይ ተስፉ ዝኾነ ኩነታት ተላዒሉ ነይሩ ኣብ ኤርትራ ድማኒ ከምኡ ዝበለ ተስፋ ዝተገብረሉ ኩነታት ነይሩ ግን እቲ ተስፋ ባኺኑ ጥራሕ ዘይኮነ እቲ ውልቀ መላኽ ድማ ናብ ኢትዮጵያ ኸይዱ ዘርእዮ ዝነበረ ዓይነት ምስልታት ኣንጻር ናይቲ ህዝቢ ኤርትራ ንነዊሕ ዘበናት ተቃለሰሉ ጉዳይ ኮይኑ ስለ ዝረኸቦቲ ህዝቢ ድሕሪ ደጊም ይኣክል ኢሉ ብሓይሊ ተሲኡ ንሃገራዊ ክብሩን ልኡላውነቱን ከውሕሰሉ ብዝኽእል ኣቃውማ ዝተበገሰሉ ነይሩ ድሕርቲ መላዓዓል እውን እቲ ናይ ኢሳያስ አፈወርቂ ኣቃውማ ምስ ዝገብሮ ዘሎ ዝምድናታት ሓደ ንጹርነት ብዘይብሉ መንገዲ ካብ ሓሊፉ ድማኒ እቲ ንዓና ዘርእየና ዘሎ ምስልታት ኣባዝዩ ዘሻቕልን ናበይ ገፂኡ ዝኸይድ ዝብል ሕቶ ክምልስ ዘይከኣል ከቢድ ዝኾነ ኩነታት ሸሚምዎ ከም ዘሎ ኢና ንርኢ ስለዚ ዋላ እኳ ብንጹር እዝን ተባሂሉ ዝተነግረና ነገር ኣይሃሉ ግን እቲ ሻቅሎት ናይ ህዝቢ ኤርትራ ግን ስቲል ኣቦትኡ ከም ዘሎ ኢና ንግምግም ማለት እዩ يغني دكتور غرزغير ربح إرترا مونتايو أبي يدلو ربح إرترا مسيونات حيلتات يدلو ربح إرترا حاجات بزعبا زمدناتات ناي تنكلتا هاجرات اللي خنرئس نحنا تزمدنا خمس تبعله تكالاو بزخونه منقدي زي كونسي بناي والكسبات ركب تراحيب كقيد صنيحو زفات ازي كم زباله عينت ركب زفات اورو دماني ابتي وشتي اثيوبيا وانكي طرف نايحين فيش هواهو اندافت رقم زلو بزحات بوليتيكانيات نا اثيوبيا يزاربوا له معناتهم اسياس داو تو خمس خونه سويلو خم زي كونه بعوتا سلازتزاربه تزغبرو زلون سلانعو زملكت لهم زلو يداو كوت تزغبر زلو ነገር ድማኒ ብናይ ወፃኢ ጉዳይ ሚኒስትራት ዝግበር ከም ናይ ኩለን ሃገራት ዝምድናታት ክትሓዝ ካብ ናይ ውልቀ ሰባት ርክብ ሓሊፉ ግሉጽነት ሓሊዎ ብባይቶ ዝኸይድ ኣገባብ ክኸይድ ከም ዘለዎ ይዛረቡለው ማለት እዩ እጂ እዚ ከምዚ ዓይነት ርክባብቲ ከም ዝበልኩኺ ምትፍናን ኣብ ቶን ሓይልታት ናይ ኢትዮጵያ ዝተፋላለየ ዓይነታት ሓሳስባ ዘለዎ እንዳተፈጥረ ይኸይዳሉ ናብ ሓዝዩ ምናልባት ሓደገኛ ክኸውን ዝኽእል ናይ ሕንፍሽፍሽ ኩነታት የምጻሉ ግን ንሕና ከም ሕቡራት መንግስታት ኣሜሪካ ባይቶ ይኣክል እቲ ዘለና እንታይ ዝበሃል መርገፂ ወይ ንጹር ዝኾነ መትከል እቲ ጉዳይ ካብ ዝኾነ ይኹን ሃገር ጣልቃ ምእታው ነፃ ኮይኑ ኢትዮጵያውያን ባዕሎም ብዝሰልጠነ መንገዲ ጉዳዮም ክፈትሕዎ ርግእቲ ዝኾነት ኢትዮጵያ ድማኒ ክምስርቱ እዩ ዘሎቲ ድሌትና ምክንያቱ እቲ ጉዳይ ናይ ኢትዮጵያውያን ብኢትዮጵያውያን ክፍታሕ ኣለዎ ንሳቶም ድማኒ ብሓባር መፅም ነገሮም ክፈትሕ ኣለዎ ማለት እዩ ብዙሓት ሰባት ሕጂ ብዓውታ ዝዛረብሉ ዘለው እቲ ውልቀ መላኽ እውን የእዳው ከውፅእ እቲ ዝግበር ዘሎ ርክባት ድማኒ ብትካላዊ ዝኾነ መንገዲ ክኸይድ ከም ዘለዎ ህዝቢ ኤርትራ ዳርጋ ነዊሕ ግዜ ክፅውዕ ዝፀንሐ ነገር እዩ ሕጂ ናብኡ ክመለስ ከም ዘለዎ ኢና ንኣምን ማለት እዩ ኣየና ይትንዓና ዘርባሓና ዝብል ከምዚ ኣቐድማ ቢለ ዝኣመጥክዎ እቲ ዘርባሓና ርግኣትን ህድኣትን እዩ ምክንያቱ ኣብ ሕንፍሽፍሽ ዝርከብ ነገር ከምዚ የልቦ ኢና ንኣምን ልዕሊ ዝኾነ ከኣኒ ከም ጎረቤት እቲ ኩነታት ናይ ኢትዮጵያ ንዓና ዳይሬክትሊ ዝፀልወና ከም ዝኾነ ኢና ንኣምን ምክንያቱ ማእት ኣሸሓት ዝኾን ናይ ሕብረተሰብና ክፍሊ ኣብ ኢትዮጵያ ኣሎ ዘይተወድአ ውንዙፍ ዝኾነ ናይ ዶብ ኩነታትን ጉዳያትን ኣለና ካብኡ ሓሊፉ እውን ብዙሕ ክንጠቕሶ ንኽእል ነገራት ኣሎ ማለት እዩ ስለዚ እዚ ዘርባሓና ኣብ ንብሎ ነገር እንተልዩ እቲ ርግኣትን እቲ ህድኣትን ግን ንሕና ጣልቃ ምእታውን እዚ ክኸውን ኣሎ ኢልና ክንብሎ ንኽእል ነገር የለን ምክንያቱ እዚ ጉዳይ
ናይ ኢትዮጵያውያን ጉዳዩ ኢትዮጵያውያን ከኣኒ ክፈትሕዎ ዓቕሙውን ኣለዎም ኢልና ንኣምን ምክንያቱ ዝኾነ ሕብረተሰብ ንጉዳዩ ክፈትሕ ሙሉእ ዓቕሚ ስለ ዘለዎ ማለት እዩ ኣብዚኣ ክልተ ነገር ክሓተካ ደሊ ዶክተር ገረዝጌር መጀመርያ እሞ ይቐኒየለይ ኣብዚኣ ግን ክልተ ነገር ክሓተካ ደሊ መጀመርያ ኤርትራ ኣብ ጉዳይ ኢትዮጵያ ብዙሕ ዝተወሳሰበ ሽግራት ኣለዋ ንባዕላውን ኢንቮልቭ ኣብቲ ግጭታት ናይ ኤርትራን ኢትዮጵያን ኣብ ዝሓለፈ 100 ዓመት ከም ሓደ ጎረቤት ኣይምልከተናን እዩ ተባሂሉ ንፖለቲካዊ ቅንዕነት ዲና ዛረብ ዘለና ነዞም ቅድሚኻ ዘዛረቦም ፀናሕኩም ከመይ ክብሎም ፀኒሕ እምበር ናይ ብሓቂ ኣብዚ ዘሎ ዘመን ሃገራት ከይተራኸባ ከምዚ ናይ ኤርትራን ኢትዮጵያን ኣይኮነን ዝተወሳሰበ ሽግር ዘለዎን ባሕርን ውቅያኖስን ሰጊረን እውን ምምዘርብሐን ስለፋ ኣለዋ ሓቂ ድዩ ዝንብሎ ዘለናት ክውንነታዊ ድዩ ዝዘረባ እዚ ሓደ እታ ካልይቲ ከኣኒ እዞም ናይ ኢትዮጵያ ፖለቲከኛታት ዝበሃሉ ዘለዉ ቅድሚ 2 ዓመት ኡይ ክንብል ከለና ኢሳያስን ኣብን ዝገብሮ ነበሩ ዘይ ብሩህ ዝምድና ቀይሕ ባሕሪ ተመሊሱ ኢሎም ዘዳኽሩ ዝነበሩ እዮም ኢሳያስ ከም ሓደ መልኣኽ ከረድኡና እዝንና ዘጽሙሙና ዝነበሩ እዮም ረብሓ ኢትዮጵያ ከተንኪፉ ዝተባህለሉ እዋን ኩሉ ግዜ ንኤርትራ ወይ ንመራሕታ ናይ ምኽሳስ ተንደምስኻ ኣሎ ሕጂ እዚ ኢሳያስ አንጻር ህዝብ ኤርትራ ሰርሕ ስለዘሎ ወይ ዝሕጋው ነገራት ዝሕጋው መንግስቲ ስለዝኾነ ቆም ዘይብሉ ባይቶ ዘይብሉ ስለዝኾነ ድዩ ትነገር ከምኡ ንባብ ዘሎ ወላ ናይ ብሓቂ እምነትኩም ትብልዎ ዘለኹም እንታይ እዩ ኣይፀልወናን እዩ ዝብል ቃል ኣይኮንኩን ክሕልፍ ደልየ ዘለኹ እቲ ነገር ከም ፀልወና ፍሉጥ እዩ ምክንያቱ ጎረቤትካ ዝነብሮ ዘሎ ንዓኻ ብቐጥታ ክፀልወካ ናይ ግድነት እዩ أنا خاب أنت يدل الله مسيلك دكتور دينا تصرفوا خيكون تحته يسألونا درادي يكونس قدّي لنا نحن مسي تبعيان ضيق دبلو قدّي لنا جخاتهم سب قريتشت كأخلت يومين بتم كند سب قريتشت قدفن ويانن يوم سلازم تساتفتي ما بتقريتشت ناي قربي ترات راي يكونن زلو حجز تفلي ده يكونن زلو تخناتات أبتصال على فايد ولا الله خانه أو حاجة تاينا هنقبر زلنا مسيلك وزيها حرقو هو ክልተ ሃገራት የንዘለዋ ክልተ ሃገራት ኮይነን ድማ ከም ክልተ ሃገራት ኮይነነት ነገር ክፈትሖ ክኽእል ኣለወን ምክንያቱ ብኸምኡ መንገዲ ብትካላው ዝኾነ መንገዲ ዘይተሰርሐ ነገር ነባሪ ዝኾነ ንሓዋር ድማኒ ፀኒዑ ክነብር ዝኽእል ነገር ክህሉ ኣይክእልን ማለት እዩ ንሕና ልዕሊ ዝኾነ ይኹን ምናልባት ምስ ኢትዮጵያ ዘተኣሳሰር ነገር ኣለና ብዙሕ ነገር ከዓ ከም ዘቐዲመ ዝበልኩ بقداي سدتنيات يكون نايدوب قداي يكون كاو حليفو بزعبا ناي بحرن يقبأنا نجارن زلو شوهات ناي مرواي قدايات بزح كتانا خف قدايات كل عال كم زلو نداو السخاي خير كم زلو نريق لنا نزق نجار سلازوخوانا إلكاغن تقالكا عند آتخا أب نحد حدكا تقبرو نجار مفتحي أيكونا أب ناي كلا حجر بوليتيكا وقداي أتيخات الكاتيخا كتقبرو زلكا قصورح زلكا نجار أيكونا بتكالاو زخونا منجدي أب بايتا بزعباتي زقد سكا نخلتيخا حجرات زقد سكا قدايات بتكالاو زخونا منجدي إنستيشنال بزخونا منجدي كتفتحو كتمسع لكا مالتي أجيك أقول كسبات قداي واتيو نابتكالاو زخونا أسرار خيد علوو إتي أب نحد حدوم نمتفنان زقبر زلو كتاوي زخونا واتسيت نايزي نايقدف مرحي زقبر زلو حينتا كايدا سلا زخونا من الباس لستتنكفو خمو يقولوا له حجي صباح نقوه ون كالوات أبكم ونقر مش ودو خلق عليهم مالتي نازو كله جن مفتح زخون زلو كخون زلو ونقر زي أقدم أخولك تصنحكو إنستيشنال زخونة أسر رحان روحان ناي نفس وكف هاجر أب زخبرلو أب مكبار زتمسرت زمدنا تقول لسلا زخونة إحنا وناو كمليسنا نتقداي بقداي كل التحجرات ناي حبار زمدنا ونكل ونا خمس اللو قرابتي كنريو تزيكيلنا كمليسنا ناو قسنا متاونا سلزي تعرف كبكع زلوا قداي إلى زمن أبزان زي فتحويت علمنا نبر زلنا عماسي دلايب زقور له زلا علمنا نبر زلنا بعين تاش بعين ربحان تاريخ أي علم سب زربحة يزخيد أبز ساعات زي بعمس زمات النجار بعمس كمل اسمه قانو فلتي تاكم زهبا كذا له مالسي أتي متكلا وزخانة أب حبارة وزخانة ناي مردا مكببار زت مسرة نجار كسب زي كنا ساعات لومي مساخة حيلي رقيق كاز تسقع كايو عبز دخملو كال تلعيلو نتحدث قمتلو ندوينو أو حدا سايكل ناي متفناني خطنا برزلخ سلازي ازي متكلا وزخوانا اتمامتا نايتي بايتوي
ንታክቲካል እንታይ ዝበሃል ንብሎ ዘለና ነገር እውን ኣይኮነን ማለት እዩ ግብራዊ ዲኸ ምክንያቱ እቲ ምዕቡል ዝኾነ ኣሰራርሓ ኣብ ዓለምና ዝዓይ ናይ ብዙሓት ሃገራት ድሕሪ ነዊሕ ኩናት ዝተማሃርዎ እንተልይውን ንሱ እዩ ማለት እዩ ንኣብነት ኣብ ኤሮጳ ዘሎ ሕብረታት እዩ ካልእ ድዩ ብሰላም ናይ ምቕፃል ነገር እትሪእሉ እቲ ምክብባር ዘለዎ ምክንያቱ ካብ ኩናትን ካብ ምትንኻልን ኣብ ጉዳይ ካልእ ጣልቃ ምእታው ነባር ነገር ዘምፅእ ከም ዘይኮነ ዳርጋ ዓለም ብዓለሙ ዝፈልጦን ዝርድኦን ጉዳይ ስለ ዝኾነ ፈቲና ፀሊእና ኣብ ሓደ እዋን ናብ ነገር ዝክንመፃልና ናብኡ ክንመፅእ ናይ ግድነት እንተኮይኑ ድማ እቲ ዝቐልጠፈ ክንረኽበሉ ንኽእል ግዜ ክነናዲ አይ ቲንክ እቲ ዝሓሸ ኣገባቢ ኢልና ኢና ንኣምን ማለት እዩ ሓራይ የቐኒለይ ዶክተር ገረዝጊሄር እሞ ሰኔራንሎ ምረኺባትና ካልእ ክትብሎ ትደሊ እንተልዮ ዕድል ክበከየ እታ ቀንዲክ ኣብዚኣ ክብላ ዝደሊ ዘለኹ ንህዝቢ ኤርትራ እቲ ብደገ ዝመፅእ ናይ ጎረቤት ጉዳይ ከም ቀንዲ ወይ ደራኺ ሓይሊ ክንሪኦ ኣይንኽእልና ተቐዳማይን እቲ ክንውከሎ ዘለና ነገር እቲ ውሽጣዊ ዝኾነ ናይ ሓድነትናን ናይ ጥምረትናን ነገር ማለት እዩ ነዚ ስርዓት እዚ ከም ዘለዎ ንኽቕፅል ምኽንያት ኮይኑ ዘሎ እቲ ፍትሒ ይደሊ ዝብል ኣብ ደንበ ተቃውሞ ድማ ተሰሊፈ ኣለኹ ዝብል ሓይሊ ብሓባር መፂኡ ነዛ ጉዳይ እዚኣ ከም ሓንቲ ቀዳመይቲ ኣጀንድኡ ወይ ከዓኒ ዛዕብኡ ክደፍኣላን ናብ መዓልባእኻ ክብፅሓን ስለ ዘይከኣለ ክሳብ ሕጂ ኣብ ኮለል ኣሎ ማለት እዩ ንሕና እንተጠሚርናን ብሓባር ድማ ንኽንቃለስ እንተዳሊናን ነቲ ስርዓት እቲ ክንኣልዮ ጥራሕ ዘይኮነ ካብ ደገ ንዝመፀና ፅልዋ ወይ ኣሉታዊ ዝኾነ ፅልዋ እውን ክንቃወመሉ እንኽእል ክንከላኸለሉ እንኽእል ኣቃውማ ክህልወና ዝኽእል ምስ ንሓብር ስለ ዝኾነ ብዛዕባ ልዑላውነትና ናይ ምውሓስ ይኹን ናይ ህዝብና ክብሪ ናይ ምሕላው ጉዳይ ኣብ ሓድነትናን ኣብቲ ጥምረትናን ከም ዘሎ ኩላህና ኣሚንና ነዛ ጉዳይ እዚኣ ብዘይ ወዓል ብዘይ ሕደር ነቲ ጠንቂ ኩሉ ፀገምና ኮይኑ ዘሎ ስርዓት ናይ ኢሳያስ ክንኣልዮን ነቲ ሃገር ድማኒ ካብቲ ዝኸዶ ዘሎ ጥፍኣት ክንመልሶ ክንክእል ኩላትና ክንሓብር የድልየና እዩ ከም ናይ ሕቡራት መንግስታት ኣሜሪካ ባይቶ ንሕና እቲ ቀንዲ ኣተኩሮና ጌርና ንሰርሓሉ ዘለና እውን ኣብዚ ማለት እዩ ኩለን እተን ሰበርቲ ዝበሃላ ሓይልታት ፖለቲካውያን ይኹና ወይ ሲቪክ ማሕበራት ኣብ ዝተፈላለዩ ክፍለ ዓለም ዘለዋ ናይ ባይቶ ይኣክል ጥርናፈታት ኣብ ሓደ መፅኦም ብዛዕባ እዛ ጉዳይ እዚኣ ከም ቀዳማይ ናይ መወዳእታን ኣጀንዳ ገይሩ ክዓየሉ ዝኽእል ጥርናፈ ወይ ከዓኒ ስምረት ክህልዎ ንፅዕር ኣለና ኩሉ ሰብ ድማ ናብዚ ነገር ዝክሰምር ለባዋይን ፃውዒተይን ከቅርብ ይደሊ ነዚ ዕድል ስለ ዝሃብክኒ ኣዝየ የመስግን ይቐኒለይ ኣነ እውን ብጣዕሚ እየ ዘመስግነካ ዶክተር ገረዝጊሄር ኣብቲ መእተዊ ናይ ምንታይ ዶክተር ምዃንካይ ነገርካና ንሞኒ ጎዲላላ ኣነ ብመሽ ይቐኒለይ እናተይ ዶክተሬት ብኢኮኖሚክስ እዩ ናይ ቁጠባ ክኢላ እየ ማለት የቐኒለይ ኣብ ምንታይ ርእስቲ ክትሕግዘና ከም ትኽእል እየ እዚ ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና ነብስላይ ሎሚ ጋይሸይ ኣብዛ ውስናት ኣርእስቲ ዝገበርክዎ ዘተ ኣብዚ ተወዲዩሎ ብካልእ መደብ ክንረኸብ ኢና ክሳብ ሽዑ ግን ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን